Sinema sanare, sanare. Kabizi rabizi, hainare nare. Filtet agwes desta, sahab zini trufta. Nakhseb nahare, sinema sanare. ቀልጢፍና ከይንፍስስ ዝሕግዙና ኣመጋግባን ሜላታትን ሰላም ተስፋ ፍቕርን ጥዕናን ንዓኸትኩም ይኹን። ዝኸበርኩም ተኸታተልትና ኸመይተሉ ንሎሚ ከምቲ ልሙድ ንዓኹም ይበቂዑ ብምባል ካብ ዘደለነዮ ኣብ ብዙሓት ደቂ ተባዕትዮ ዘጋጥም ፀገም ቀልጢፍካ ምፍሳስ ከም ፍውሶ ዝሕግዙና ምግብታትን ፍቱን ሜላታትን ዝድህሰስ መደቢን ሒዝናልኩም መፂና ዘለና። ክሳብ ፍጻሜ ብፅሙና ክትከታተሉኒ ብኽብሪ እንዳዓደንኩ ናብ ሙሉእ ትሕዝቱ የብለኩም። ነፍሲ ወከፍ ስጉሚ ጉዕዞና ብፍልጠት ዝመልኦ ትግባረ ምስ እነካይዶ ዕውታት ዘይንኾነሉ ኣብነት የብልናን። ስለዚ ኣብ ኩሉ መርያትና ብሓፈሻ ኣብ ፆታዊ ርክብ ድማ ብፍላይ ዝኾነ ሰብ ኣድላይ ፍልጠት ክህልዎ ይጠቕሞ እምበር ኣይጎድኦን እዩ። ምክንያቱ ስጋዊ ርክብ ብውህደት ክልተ ሰባት ዝፍጠር ስምዒት ብምዃኑ ነቲ ሓደ ባህታ ነቲ ሓደ ቓንዛ ክኸውን ኣይግባእን። እቲ ምንታይ ሲ ፀወታዊ ርክብ ምምቓል ሚዛናዊ ኩነት ኮይኑ ክልተኣዊ ባህጊ ናብ ሓደ ሓሳባት ምንጻር ማለት ስለ ዝኾነ ስጋዊ ርክብ ሓደ ካብቲ ብፈጣሪ ዝተዋሃበና ባህርያዊ ጣዕሚ ካብ ኮነ ነዚ መግለፂ ኣልቦ ዝኾነ ተሃራፊ ስምዒት ኣዕጋብን እኹል ፍልጠትን ክንድልበሉ ብግዲ ይግባእ። ስለዚ እምበኣር እዚ ኣብ ብዙሓት ሰባት ዘጋጥም ፀገም ብዘይስክፍታ ክንትንትኖ ኢና። ሰናይ ፀንሖት። ብመሰረት ሓድሽ ዝወፀ ጥዕናዊ መፅናዕትታት ፀገም ቅልጡፍ ምፍሳስ ኣብ ሓደ ካብ ሰለስተ ስቡት ከም ዘጋጥም እዩ ዝግለጽ ዘሎ። እዚ ማለት ከዓ ብውሕዱ ካብ 30 ክሳብ 40 ሚእታዊት ደቂ ተባዕትዮ ዓለምና ፀገም ቅልጡፍ ምፍሳስ ወይ ከዓ ፕሪ ኢጃኩሌሽን ከም ዘጋጥም እዩ ዝሕበር። ፀገማት ቅልጡፍ ምፍሳስ ክበሃል እንከሎ ኣብ እዋን ስጋዊ ርክብ ኣብ ውሽጢ ሓደ ደቂቕ ዘይመልእ ዘጋጥም ቅልጡፍ ምፍሳስ ዘርኢ እዩ። እዚ ከዓ ኣብ መንጎቶም መፃምቲ ናይ ዕግበት ምፍልለያት ስለ ዘኸትል ብዙሕ ጎናዊ ሳዕቢናት እዩ ዘምፅእ። ዝበዝሕ ግዜ እቶም ቀንዲ ጠንቅታት ፀገም ቅልጡፍ ምፍሳስ ጥዕናዊ፣ ስነ ኣእምራዊ ከምኡ እውን ብተወርሳ እውን ከም ዝስዕብ እዩ ዝፍለጥ። ገለ ካብቲ ኣብ ብዙሓት ዘጋጥም ኣብነታት ስነ ኣእምራዊ ምስ እንጠቅስ ውሽጣዊ ሻቕሎት ወይ ወጥሪ፣ ጸቕጢ፣ ሕልናዊ ረብሻ፣ ፀገማት ዘይቀንዕ መትሎን ብርቱዕ ድኻምን ክኸውን እንከሎ፣ ብጥዕናዊ ፀገማት ከዓ ከም ሕማም ሽኮርያ፣ ፀገም ስርዓት ምስትንፋስ፣ ፅላኣት ስጋዊ ርክብ ፎብያ፣ ነድሪ ፅኪ፣ ልዑል ፀቕጢ ደም፣ ፀገማት መትረብ ሽንቲ፣ ዋሕዲ ነዝዕታት ሆርሞንስን ካልእን ናብ ቅልጡፍ ምፍሳስ ከም ዘኸትለና እዩ ዝፍለጥ። እዚ ከምዚ ኢሉ እንከሎ ቅልጡፍ ምፍሳስ ብውርሻ እውን ከም ዝመሓላለፍ ብዙሓት መፅናዕትታት ይሕብሮ እዩ። ዝበዝሕ ግዜ ፀገም ቅልጡፍ ምፍሳስ ኣብ ደቂ ተባዕትዮ ነብሰ ንዕቀትን ጭንቀትን ስለ ዘማዕብለሎም ብዓብኡ ርእሰ ተኣማንነቶም ብምጥፋእ ስጋዊ ርክብ ስለ ዘይብህጉ ምስ መፃምድቶም ኣብ ከቢድ ወጥሪ ምፍልላይን ጉለት እምነትን እዩ ዝሸሞም። ከም ሳዕቢናቱ ከዓ እተን ደቂ ኣንስትዮ ብሰንኪ ዘይምዕጋበን ናብ ዘዕግበን ብምኻድ ነቲ በዓል ፀገም ምፃምተን ገዲፈን ካልእ ኣፍቃሪ ወይ ከዓ ውሽማ ይሕዛ። እዚ ከዓ ልሙድ ተርእዮ ካብ ዝኸውን ነዊሕ ኣውፂሩ ይርከብ ኣሎ። እቲ ፀገም ቅልጡፍ ምፍሳስ እዚ ካብ ኮነ ሕክምና ከይከድና ኣብ ቤትና ኮይንና ክንፍውሶ ይከኣል እዩ። እዚ መስርሕ በዓልና ወይ ከዓ ምስ ብፀይትና ኮይናን ነብሰው ፍወሳ ብምክያድ ብዘይ ዝኾነ ፀገም ኣብ ዓወት ዘይንበፅሐሉ ኣብነት ስለ ዘየለ እቲ ቐንድን ወሳንን ምቕባል ጥራይ እዩ። ብድሕሪኡ እዚ ካብ ብዙሓት መርበባት ሓበሬታታት ዝተወከስናዮ ኣመጋግባን ሜላታት ምፍታን እዩ። እቶም ቀንድን ኣገደስትን ክንወዞም ዘለና እምበኣር እዞም ስዕብ እዮም። ካብ ባሕሪ ዝርከብ ምግቢ ኦይስተር። ኦይስተር ብማዕድናት ዚንክ፣ ኣዮዲንን ሰለኒዩም ሃብታም ብምዃኑ እዞም ማዕድናት ከዓ ኣብ መብዛሕቲ ቴስታስትሮን ምፍራይ ዘርኢ ዓበይቲ ኣስተዋጽኦ ከም ዘለዎም ስለ ዝግለጽ ካብ ፀገማት ቅልጡፍ ምፍሳስ ይከላኸለልና እዩ። ብተወሳኺ ምግቢ ኦይስተር ካብ ሕማም ልብን ካልእ ውሽጣዊ ፀገማትን ከም ዝከላኸለልና እዩ ዝፍለጥ። ስለዚ ኦይስተር ምምጋብ ዝበለጸ ምርጫ እዩ። ፍረ ዱባ፣ ኣብ 100 ግራም ንዕቅና ፍረ ዱባ ብፕሮቲን፣ ኒያሲን፣ ኣይሮን፣ ዚንክ፣ ማንጋንስ፣ ማግኔዥም፣ ፎስፎረስ፣ ሶድዩም፣ ፖታሽዩምን ካልኦት ማዕድናትን ባእታታትን ስለ እንረክብ ፍረ ዱባ ኣብ ፍወሳ ቅልጡፍ ምፍሳስ ሓደ ካብቲ ኣዝዩ ተመራጺ መድሃኒት እዩ። ፋጆሊ ወይ ሶያቢን፣
ኣብ ቻይና ዝመብቀሉ ፋጆሊ ወይ ሱያቢን ብዘይካቲ ኣብ ፍረዱባ ዝጠቐስናዮም ማዕድናትን ባእታታትን ቪታሚን ቢ፣ ቪታሚን ኬይን፣ ካርቦሃይድሬትን ከም ዘለዎ ዝፍለጥ ኮይኑ 100 ግራም ፋጆሊ 446 ካሎሪስ ከም ዘለዋ እዩ ዝሕበር። እዚ ከዓ ኣብ ቅልጡፍ ምትካእ ሓይሊ ዓብዪ እጃም ከም ዘለዉ ዘመልክተና። ብተወሳኺ ፋጆሊ ካብ መንሽሮ ኣጥባትን ካልእን ከም ዝከላኸለልና እዩ ዝንገር። ስለዚ መዓልታዊ ፋጆሊ ምምጋብ ብዙሕ ጥቕምታት እዩ ዝርከቦ። ርግኦ፣ ኣብ ርግኦ ንረኽቦም ባእታታት ከም ካልሽዮም፣ ሪቦፍላቪን፣ ቪታሚን ቢ6ን ቪታሚን ቢ12ን ምስ ግሉኮስ ጋላክቶስን ስለ ዝርከብ ንምጉዳል ጸቕጥረም ፍቱን መድሃኒት እዩ። በዚ ኸዓ ጸቕጥረም ናብ ቅልጡፍ ምፍሳስ ከቃልዐና ስለ ዝኽእል መዓልታዊ ርግኦ ብምብላዕን ምስታይን ክንፍወስ ይከኣል እዩ። ስፒናች፣ ካብ ኣሕምልቲ ሃብታም ትሕዝቶ ዘለዎ ስፒናች ኣብ ትሕዝትኡ ምስ ናይ ፍረ ዱባ ዝመሳሰል ኮይኑ ብተወሳኺ ብቫይታሚን ኤ፣ ቫይታሚን ሲ፣ ቫይታሚን ኬን፣ ብፎላን ዝተባህለ ባእታን ዝቖመ ስለ ዝኾነ ኣብ ፍወሳ ቕልጡፍ ምፍሳስ ኣዝዩ ሓጋዚ እዩ። ጻዕዳ ሽጉርቲ፣ ኣብ ጻዕዳ ሽጉርቲ ዳረጋ ዘይርከብ ማዕድን ወይ ባእታ የለን እንተበልና ምግናን ኣይኮነን። በዚዮም ከዓ ደቂ ሰባት ንጻዕዳ ሽጉርቲ ካብ ቀደም ጀሚሮም ኣብ ዝተፈላለየ ፍወሳ ዘውዕልዎ። ጻዕዳ ሽጉርቲ ካብቲ ፅቢትና ወፃኢ ብዙሕ ጥቕምታት እዩ ዘለዎ። ነቲ ኣብ ፈወሳት ፀገማት ቅልጡፍ ምፍሳስ ዘለዎ ተራ ንጎኒ ገዲፍና ጻዕዳ ሽጉርቲ ኣብ ምክልኻል ናይ ከቢድ መንሽሮን ናይ ፅቂ መንሽሮን እውን ዓብ ኣስተዋፅኦ እዩ ዘለዎ። መዓልታዊ ካብ 3 ክሳብ 15 ሚሊግራም ንክልተ ኣዋርሕ ብዘይምቁራፅ ምስ ንወስድ ርኡይ ለውጥታት የምፅእ እዩ። ብተወሳኺ ኣብ ምፍዋስ ፀገማት ቅልጡፍ ምፍሳስ ክሕግዙና ዝኽእሉ ኣመጋግባ ለውዚ ወይ ኣልሞንድስ፣ ዘይቲ ስምስም፣ ፍሩይ ፋጆሊ፣ ቢፍ ስጋ፣ ዓተር፣ ዓይኒ ዓተር፣ ጀርጅር፣ ከርከደ፣ ሳላጣ፣ ፉሉን ብስርናይ ዝስርሑ ዝተፈላለዩ ምግብታትን እዮም። እዞም ዝጠቐስናዮም ኩሎም ዝተፈላለዩ ትሕዝቶታት ስለ ዘለዎም ነቲ ፀገም ክንፍውሶ ይከኣል እዩ። ሓሪ ካብቲ ዓበይቲ ጥቕምታት እዞም ትሕዝቶታት እምበኣር ኩሎም ኣብ መፍረ ምብዛሕ ቴስታስትሮን ዓቕሚ ስለ ዘለዎም እቶም ቀንዲ መድሃኒት ቅልጡፍ ምፍሳስ ከም ዝኾንዮም ዝወፁ ጥዕናዊ መፅናዕትታት ዝሕብሩና። ነዚ ጠቐስናይ ኣመጋግባ ጎኑ ጎኑ እናወሰድና ነዞም ጠቕሶም ሜላታት እንተርኣ ተኸቲልና እውን ኣብ ሓፂር ግዜ ከም ንዕወት ጥርጥር የለን። ዝበዝሕ ግዜ ብቐዳማይ ዕብረ ናይ ስጋዊ ርክብ ከይዓገብና ካልኣይ ግዜ እንተርኣ ደጊምና እቲ ናይ ቅልጡፍ ምፍሳስ ፀገም ክፍወሰልና ይኽእል እዩ። ነዚ ክነተግብር ከዓ ስምዒትና ዳግማይ ብምብርባርን ነታ ጓል ብምትንኻፍን ክንፍጽሞ ኣይፀግምን እዩ። ዝበዝሑ ክኢላታት ፀወታዊ ርክብ ብዝገልፅዎ መሰረት ቅድሚ 10 ደቓይቕ ናይ ስጋዊ ርክብ ግብረ ሕቡእ ምፍጻም ብዙሕ ጥቕምታት ከም ዘለዎም ዝዛረቡ። ናይ ምሕኩልቲ ስፖርታዊ ምንቅስቓሳት ምዝውታር፣ እዚ ዓይነት ምንቅስቓስ ኣብ መዓልቲ 3 ግዜ ኣብ መሬት ኣሳፊሕና ስርዓት ምስትንፋስና ብምቁፅጻርን ነፍስና ብምፍኳስ እንተርኣ ሰሪሕና ፍቱን መድሃኒት ፀገም ቅልጡፍ ምፍሳስ ከም ዝኾነ እዩ ዝግለጽ። ኣብ መንጎ ስጋዊ ርክብ ኣቋሪፅና ምስ ዓምን ምድርራዝን ምስነ ዘውትር እውን ግዜ ስጋዊ ርክብ የናውሓልና እዩ። ደቂ ኣንስትዮ ብባህሪ ብስጋዊ ርክብ ጥራይ ኮናን ዝዓግባ። እንታይ ደኣ ብኣብ ተነቃፊ ክፋል ኣካላትን ብምስ ዓምን ምድርራዝን እውን ይዓግባየን። ኮንዶም ምጥቃውን ነቲ ተነቃፍነት ስምዒታትና ስለ ዘጉድል ንመስርሕ ስጋዊ ርክብ ከዳናጉየልና ይከኣል እዩ። ዝተፈላለዩ ፖዚሽንስ ኣብ ዝሓፀረ ግዜ እናቀያየርና ምጥቃም፣ እዚ ዓይነት ሜላ ብፍላይ እታ ጓል ኣንስተይቲ ኣብ ልዕሊ መጻመድታ ብምድያብ እተካየዶ ብካው ገርል ዝፍለጥ ዓይነት ፖዚሽን ኣዝዩ ተመራፂ ከም ዝኾነ እዩ ዝሕበር። ኣብ እዋን ስጋዊ ርክብ ከይተሃወኽናን ነፍስና ከይወጠርናን ምፍጻም እውን ነቲ መስርሕ ቀጻልነት ኣተባብዓ እዩ። ኣብ መንጎ ስጋዊ ርከብ መትሎና ብምውፃእ ብምዕራፍን ነዊሕ ንጸንሕ እሞ ክነፍስስ ምስ ተቓረብና ንመትሎና ኣውፂና ብምጽቃጥ ወይ ካልእ ሓሳባት ብምሕሳብ ክንረጋጋእ ይከኣል እዩ። ከምቲ ኣብ ላዕሊ ዝጠቐስናዮ ምቁፅጻር ስርዓት ምስትንፋስ ኣብ ስጋዊ ርክብ ቅልጡፍ ምፍሳስ ስለ ዝኽትል ህውኽ ምስትንፋስ ኣየድልን እዩ። ትንፋስና እናሓባእና ክንናውሖ ይከኣል እዩ። እዚ ኩሉ ጌርና እንተዘይሰሊጥና ግን ናብ ሕክምና ምኻድ ከልየና እዩ። ኣብ ሕክምና በቲ ሓኻይም ዝኣዘዙልና መሰረት ከይበዝሐ ከም በዓል ቪያግራ ዝኣመሰሉ መድሃኒታት እንተርኣ ወሲድና ዘይንሓውየሉ ምኽንያታት የለን። ክቡራት ተዓዘብትና፣ እዚ ቐረብናልኩም ትሕሶ ካብ መርበባት ሓበሬታ ዝተወከስናዩ እዩ። ንስኻትኩም እውን ብወገንኩም ካብ ዝስፍሕ ዝበለ ሓሳባት እንተርኣ ህሊኩም ብኮመንት ከተራጉዱልና ልበዋና እዩ።
ምክንያቱ እዚ መረብ ንዓኹምን ብኣኹምን ስለ ዝኾነ ትፈልጥዎ ኣፋወሳ ከይተሰከፍኩም ፀሓፉልና እምበኣር ከስ ዝኸበርኩም ተኸታተልትና ንሎሚ ዝበልናዮ ትሕዝቶ እዚ ሰማዕኩም ወዩ ነይሩ። በዚ መረብ ዓጊኩም ክትኮኑ እናተመነና ኣብ ቀጻሊ ብኻልእን ሓድሽን ትሕዝቶ ክሳብ ንመፀኩም ፀፅቡቑን ምንየልኩም። ክቡራት ተኸታተልትና ስታፊኹም ኣብ መረባትና ዕዙዝ ስለ ዝኾነ ርእቶ ምእረምታን ንቐፌታን ኣብ ምሃብ ከይሓመቕኩም ብላይክ ሼር ኮመንት ሳብስክራይብ ደቂ መኣዲ ኩኑና ንሕና እውን ብወገና ንዓኹም ንምሕጓስ ወትሩ ቕረባት ኢና ሰሰናይ ንዕኹም ድሓንቀኒ እዩ። ትርጉም ዳንኤል ገብረ ትንሳኤ።